كليوباترا ነገስታት ዘጽደፈት ሔዋን ኣብዛ ክሳብ ሕጂ እውን እንተኾነ ደቂ ተባዕትዮ ብደገ ዝገዝእዋን ዝመርሕዋን ዝመስለና ዓለም ተራ ደቂ ኣንስትዮ ውሽጣውን ወሳንን ከም ዝኾነ ዝሰሓት ኣይኮነን። ኣብዚ ግዜ እዚ መሪሕነትን ወሰንቲ ጽፍሕታትን ሒዘን ንጉዕዞ ዓለም ማእዘን ዘትሓዛ ብዙሓት ደቂ ኣንስትዮ እኳ ንርኢ እንተለና ኣብ ጥንታዊ ዓለም ግን ቁፅረን ውሕድ እዩ ዝነበረ። ሓንቲ ካብተን ኣብ ምዕራባዊ ጽዋታት ብሰፊሑ ዝንተወለን ውሕዳት ሰብ ዝና መራሕቲ ደቂ ኣንስትዮ ድማ ክሊዮፓትራ እያ። ንሕጂ እምበኣር ታሪክ ህይወት ክሊዮፓትራን ሓደ ካብቲ ፍሉጥ ታሪክ ፍቕሪ ናይ ዓለም ዝኾነ ክሊዮፓትራ ምስ ጁልየስ ቄሳርን ምስ ማርክ ኣንቶኒን ዘሕለፈቶ ፍቕራዊ ህይወት ብዕምቀት ዝገልጽ መደብ ሒዝናልኩም ቀሪብና ኣለና። ሰናይ ምክትታል። ሶናዴደ ሰላም ሎጊንጋዴደ ሰላም ሪትሪዴደ ሰላም ሎጊንጋዴደ ሰላም ክሊዮፓትራ ሻውዒቲ ኣብ 69 ቅድሚ ልደተ ክርስቶስ ኣብ ናይቲ እዋንቲ ዋና ከተማ ግብፂ ዝነበረት ከተማ ኣሌክሳንድርያ ካብ ፈርዓናውያን ቤተሰብ ተወሊዳ ኣባኣ ቶሎሚ 12 ወይ ኣውለተስ ወቕዓ መሰንቆ ብዝብል ቅጽል ዝልለ ፈርዖን እዩ ዝነበረ። ኣዲኣ ንክሊዮፓትራ ሓምሸይቲ ንፈርዖን ቶሎሚ ሓብቲኣ ዝብል ዛንታታት ኣሎ። ኣብቲ እዋን ኣብ ግብፂ ፈርዖናውያን ስድራ ቤታት ምስ ኣሕዋቶም ክመርዓዉ ንቡር እዩ ነይሩ። ስድራ ቶሎሚ ክሊዮፓትራ ሻድሸይቲ ዝተሰመየት በኹሪ ጓል በረኒስ ዝተሰመየት ካብኣ ዝነኣሰት ጓል ኣርሲኖይ ዝተሰመየ ንክሊዮፓትራ ምንኣሳ ሓፍታን ካልኦት ክልተ ቶሎሚ ዝበሃሉ ንኣሻ ኣወዳትን ዝሓቆፈት ነበረት። ስድራ ቶሎሚ 12 ናይ ሓደ ኣብ መቄዶንያ ዝመበቆሉ ናይ ኣሌክሳንደር ዓቢ ወታደራዊ መራሒ ዝነበረ ቶሎሚ ቀዳማይ ትውልዲ ሓረግ ዝነበሮም እዮም። እዚ ወታደራዊ መራሒ ኣሌክሳንደር ዓቢ ምስ ሞተ እሞ ግዝኣቱ ምስ ተበታተነ ኣብ 323 ቅድሚ ልደተ ክርስቶስ ፈርዖን ግብፂ ኾነ። ኮረሻ ስልጣኑ ድማ ኣብ ቶሎሚ ሻውዓይ በጽሐት። ቶሎሚ ብህዝቢ ተቐባልነት ዘይረኸቦ ድኹምን ጨካንን ገዛኢ እዩ ዝነበረ። ከም ሳዕቤን ናይዚ ኣብ 58 ቅድሚ ልደተ ክርስቶስ ህዝቢ ኣንጻሩ ተላዕለ እሞ ካብ ስልጣኑ ተዓልወ። ድሕሪ ዘጓነፎ ዕልዋ ንሮማ ሃዲሙ ምስ ከደ ኸዓ በኹሪ ጓሉ በረኒስ ዘውልእ ፈርዖንነት ግብፂ ደፍአት። ን3 ዓመታት ድማ ንግስቲ ኮይና ቀጸለት። በረኒስ ኣብ መንበረ ንግስነት ነዊሕ ኣይጸንሐትን። ኣብ 55 ቅድሚ ልደተ ክርስቶስ ቶሎሚ 12 ብሓገዝ ናይ ሮማ ንጉስ ፓምፔይ ኣብ መንበረ ስልጣኑ ተመሊሱ ንጓሉ ከም እትቕተል ገበረ። በዚ ድማ ክሊዮፓትራ ንፈርዖን ቶሎሚ ብሂወት ዝተረፈት ዓባይ ጓሉን ናይ ስልጣን መሻርክቱን ኮይና ተረፈት። ኣቦኣ ኣብ 51 ቅድሚ ልደተ ክርስቶስ ክመውት እንከሎ ኸዓ ንሳን ሓዋ ቶሎሚ ሻምናይን በትሪ ንግስነት ወረሱ። ክሊዮፓትራ ኣብ ኮረሻ ስልጣን ክትቅመጥ እንከላ ገና 18 ዓመታት ዘይደፈነት ጎርቶ ነበረት። ክሊዮፓትራ ከም ጓል መጠን ከምዚ ሕጂ እትልለየሉ ጽብቕቲ ነበረትን። ከም ኣብ ናይቲ እዋንቲ ናይ ሰናቲም ገንዘብ ተወቂሩ ዝረአ ምስላ ነዊሕ ዝተጠውየ ፍንጫን ተባዕታዊ ተኽለ ሰውነትን እትውንን ደኣ ነበረት። ግን ከኣ ሓባባሊትን ኣስዳዒትን መስሓቲት ጎርዞ መንበራ ይዝንቶ። ሙዚቃዊ ቅኒት ዝነበሮ ድምፃን ሃበባ ዘለዎ ካሪዝማ አንካ ተወሳኺ ሓይሊ ይህበዋ ነበሩ። ኣብ ርእሲኡ ጎራሕ ፖለቲከኛን 9 ቋንቋታት እትመልኽ በላሕ ሰብን ነበረት። ከም መርኣያ ብልሓ ድማ ኣብ ቤት ፈርዖን ካብ ቋንቋ መቄዶንያ ዝተፈለየ ቋንቋ ግብፂ እትዛረብ እንኮ ክሊዮፓትራ ነበረት። እዚ ኩሉ ተደሚሩ ንክሊዮፓትራ እትዘድሊ ናይ ሰሓብነት ሓይሊ ይህባ ነበረ። ክሊዮፓትራ ከም ባህሊ ፈርዖናውያን ኣብቲ እዋንቲ ወዲ 12 ዓመት ንዝነበረ ናይ ስልጣን መሻርክታ
ንእሽተይ ሓዋ ቶሎሚ ሻምናይ ተመርዓወት እንተኾነ እዚ ናይ መርዓን ስያመ ቶሎሚ ሻምናይ ከም ፈርዖንን ስማዊ እዩ ዝነበረ ቀልጢፋ ምስ ሓዋ ናይ ስልጣን ሽርክነት ከም ዘይትደሊ ኣርኣየት ንዝቐፀለ 3 ዓመታት ከም ንጥፍቲ መራሒት ኮይና ነቲ ንግስነት ተመሓድሮ ዝነበረት ክሊዮፓትራ እያ ነይራ ከም መርኣያናቱ ንስም ሓዋ ካብ ወግዓዊ ዶኩመንትታት ትግዝኣት ከም ዝለ ገበረት ካብኡ ሓሊፋ እውን ኣብ ናይ ሰናቲም ስእሊ ምስልናታት ጥራይ ተወቂሩ ከም ዝረአ ገበረት ኣማኸርቲ ክሊዮፓትራ ግን በዚ ናይ ዘይተፀጋዓነት ባህርያታ ሕጉሳት ኣይነበሩን ካብ ስልጣና ንኽኣሊዋ እውን ውዲት ኣለሙ ኣብ 48 ቅድሚ ልደተ ክርስቶስ ካብ ስልጣና ክምንትዕሎ ስለ ዝገበረዋ ከዓ ኣብ ሶርያ ተሰዲዳ ክትዕቆብ ተገደደት ሓብታ ኣርሲኖዊ እውን ምስኣ ሓቢራታ ኸደት ክሊዮፓትራ በዚ ቀሰነትን ናብ መንበረ ግዝኣታ ንኽትምለስ ብምሕላን ከዓ ኣብ ከባቢ ዶብ ግብፂ ሰራዊታ ኣኻኸበት ልክዕ ኣብዚ እዋን እዚ እቲ ንኣባኣ ዝሓገዘ ናይ ሮማ ንጉስ ፓምፔይ ኣብ ግዝኣት ሮማ ምስ ጁልየስ ቄሳር ኣብ ናይ ስልጣን ቅልስ ኣትዩ ነበረ ኣብቲ ውግእ ፓምፔይ ምስ ተሰዕረ ሓገዝ ንጉስ ግብፂ ቶሎሚ 13 ንምርካብ ናብ ግብፂ መፀ ናይቲ ንጉስ ኣማኸርቲ ግን ምስ ጁልየስ ቄሳር እንተወገኑ ከም ዘዋፅኦም ብምግምጋም ንፓምፔይ ብሴፍ ቀተልዎ ጁልየስ ቄሳር ድሕሪዚ ብዙሕ ከይዶንጌ ናብ ኣሌክሳንድራ በፅሐ ቶሎሚ 13 ድማ ንቄሳር ክሕጉስ ብምሕሳብ ናይ ፓምፔይ ርእሲ ከም ህያብ ኣቕረበሉ ቄሳር ግን ምስ ፓምፔይ ዋላ እኳ ኣብ ናይ ፖለቲካ ዓለም መቀናቐንቲ እንተነበሩ ሰብኣይታ ኣብ ሕርሲ ምስ ውላዳ ዝሞተት እንኳ ሓብቱ ስለ ዝነበረን ኣብ ሓደ እዋን እውን ዝፋተዋ ዓሩኽ ብምንባሮምን ዝተሰየፈ ርእሱ ምስ ረኣየ በቲ ዘስካሕክሕ ቅትለት ፓምፔይ ሰንበደ ቁጣዕኡ ተለዓዓለ እሞ ንቤት ንጉስ ግብፃውያን ወሪሩ ብምሓዝ ከም ንጉስ ትእዛዛት ክህብ ጀመረ ቶሎምን ክሊዮፓትራን ድሕሪዚ ንሰራዊቶም ዕጥቆም ከም ዘውርዱ ብምግባር ናብ ቅድሚ ቄሳር ክቐርቡ ነበሮም ክሊዮፓትራ ግን ብጋህዲ ናብ ኣሌክሳንድርያ እንተኣትያ ብኣማኸርቲ ቶሎሚ 13 ሞት ከም ዝገጥማ ስለ ዝተረድአት ንነብሳ ኣብ ናይ ፐርሽያ መንጻፍ ሓቢኣ ኣብ ቅድሚ ጁልየስ ቄሳር ቀረበት ካብቲ ተጠቕሊላትሉ ዝመፀት መንፀፍ በለኹ ኢላ ብምውፃእካ ኣብ ቅድሚ ቄሳር ቆመት ኣብዚ እዋን እምበኣር እቲ ዘገርም ክስተት ዘጋጠመ ቄሳር በቲ ስዳዕ ቀራርባ ክሊዮፓትራ ተሳሒቡ ኣብ መፃወድያ ፍቕራ ወደቐ ኣብታ ዝቐፀለት መዓልቲ ቶሎሚ መበል 13 ነቶም ብሓደ ዝሓደሩ ቄሳርን ክሊዮፓትራን ኮፍ ኢሎም ምስ ረኣየ ሕርቃኑ ክቆፃፀር ኣይከኣለን ካብቲ ቤት ንግስነት ድማ ተጠሊመ ኢሉ እናጨደረ ወፀ ቄሳር ነዚ ተዓዚቡ ንቶሎሚ ኣብ ትሕቲ ቀይዲ ከም ዝኣቱ ገበሮ እንተኾነ ሰራዊት ናይቲ ፈርዖን ብኣማኸርቱን እታ መሳድቲ ክሊዮፓትራ ዝነበረት ሓብቱ ኣርሲኖይን ተመሪሑ ንቤት ፈርዖን ኣብ ከበባ ኣእትዎ ቄሳር ነቲ ወጥሪ ንምህዳእ ንቶሎሚ ለቐቆ እቲ ግጭት ግን ንኣስታት 6 ኣዋርሕ ቀፀለ ኣብ መወዳእታ ኣዘዝቲ ሰራዊት ናይ ፈርዖን ተቐቲሎም ቶሎሚ ንባዕሉ ክሃድም ፈቲኑ ኣብ ፈለግ ኒል ጢሒሉ ምስ ተረፈ ከዓ እቲ ውግእ ተዛዘመ ኣሌክሳንድርያ ኣብ ትሕቲ ግዝኣት ቄሳር ኣትወት ንኣርሲኖይ ቀይዱ ከዓ ንክሊዮፓትራ ደጊማ ኣብ ኮረሻ ስልጣን ክትቅመጣ ኸኣላ ንሳ ድማ ጸኒሓ ነቲ ዝተረፈ ንእሽተይ ሓዋ ቶሎሚ 14 ተመርዓወት ድሕሪ እቲ ዝተጓነፅፈዎ ዓወት ቄሳርን ክሊዮፓትራን ኣብ ማያት ፈለግ ኒል ንኽልተ ወርሒ ምቁር ሕፁነት ፍቕሪ ኣሕለፉ ክሊዮፓትራ ኣብዚ እዋን እዚ ካብ ቄሳር ጥንሲ ሓዘት ቶሎሚ ቄሳሮን ዝተሰመየ ቆልዓ ወለደት ድሕሪ እዚ ምቁር እዋን ቄሳር 3 ንኽብሪ ክሊዮፓትራ ዝከላኸሉ ጭፍራ ሰራዊት ኣብ ግብፂ ገዲፉ ናብ ሮማ ተመልሰ ድሕሪ 1 ዓመት ቄሳር ንክሊዮፓትራ ናብ ሮማ ክትመጽእ ዕድመ ሰደደላ ኣብ ቀውዒ 46 ቅድሚ ልደተ ክርስቶስ ድማ ከም መሕፅንታ ቄሳር ንወዳ ቄሳርዮንን ሓዋ ቶሎሚ 14 ሒዛ ናብ ሮማ ኣበለት ቄሳር ኣብቲ ቀውዒ ኣብ ወርሒ መስከረም ሓብቲ ክሊዮፓትራ ኣርሲኖይ ዝርከቦም ምርኻቱ ከቢቡ እናዋረደ ናብ ጎደናታት ብምውፃእ ዓወታቱ ጸንበለ ክሊዮፓትራ ኣብ ሮማ ምስ ጁልየስ ቄሳር ንኽልተ ዓመታት ዝኣክል ተቐመጠት ቄሳር ከመርኣያ ፍቕሩ ብህያባትን ናይ ክብሪ ቅፅላትን ከም ተጋይጽ ገበራ ሓወልቲ ከይተረፈ ከም ዝስራሓላ ገበረ ሮማውያን እቲ ብቲ እዋን ምርዑብ ዝነበረ ቄሳር ብዝገብሮ ዝነበረ ሕጉሳት ኣይነበሩን ብዘይካዚ ንክሊዮፓትራ ክምርዓዋ ዝኽእሎን ንወዱ ከም ወራሲ ስልጣን ውሕስነት ዝህቦን ሕጊ ከጽድቕ ይሸባሸባሎ ዝብል ወረ ተዘርግሐ ካብኡ ብምቕጻል ድማ ነታ ባይቶ እተመሓደር ሮማ ናብ ንግስነት ብምቕያር ንነፍሱ ንጉስ ክስይማ ይሓስብ ከም ዝነበረ ተወረየ በዚ ድማ ኣብ 15 መጋቢት
44 ዓመተ ምህረት ቅድሚ ልደተ ክርስቶስ ቄሳር ኣብ ናይ ባይቶ ኣኼባ እንከሎ ውዲት ብዝኣለሙ ሰባት ተኸቢቡ ብኻራ ተወጊኡ ሞተ። ብድሕሪ እዚ ክሊዮፓትራ ንባዕላ እውን ኣብ ሓደጋ ከም ዘላ ተሰቂርዋ ካብ ሮማ ሃዲማ ናብ ግብፂ ተመልሰት። ቀጥታ ድሕሪ ምልሶታ ኢዳ ነይርዎ ብዝበሃለሉ ሜላ ሓዋቶ ሎሚ 14 ተሰሚሙ ሞተ። ንሳ ድማ ንወዲ ከም ቀንዲ ተኸታሊኣ ሒዛ ኣብ ዘፋን ንግስነታ ቀጸለት። ሞት ቄሳር ኣብ ሮማ ፋሉልነትን ኩናት ሕድሕድን ኣኸተለ። ከም ሳዕቤን ናይዚ ስልጣን ግዝኣት ሮማ ኣብ 3 ሰባት ተመቓቐለ። ንቄሳር ወዲ ዓባ ሓዉ ኦክታቪያን፣ ማርክ ለፒደስ፣ ማርክ አንቶንን ድማ ነቲ በትረ ስልጣን ተሸመውሉ። ኣብ 42 ቅድሚ ልደተ ክርስቶስ ማርክ አንቶኒ ንክሊዮፓትራ ኣብ ታርሰስ ኣብ ናይ ሎሚ ቱርክ ዝርከብ ግዝኣት ረኺቡ ብዛዕባ ምጸላእቱ ጸግዒ መሓዛን ዘይመሓዛን ቃላ ንኽሰምዕ ጸውዓ። ክሊዮፓትራ ኣብ ቅድሚ ማርክ አንቶኒ ክትቀርብ እንከላ እታ ተሳፊራታ ዝመጸት ብልጽግቲ ጃልባ ብወርቃዊ ሕብሪ ዘጌጸት ወይ ናይ ዘሕብሩ ጋንጽላኣን ካብ ነሓስ ዝተሰርሐ ዝመጀለቢያ ነበረት። እታ ጃልባ ከም ናይ ባሕሪ ኣማልኽቲ ዘምስለን ውቁብ ክዳውንቲ ብዝለበሰ ኣገልገልታ ትድፋእ ነበረት። ክሊዮፓትራ ንባዕላ ንቬነስ ኣምላኽ ፍቕሪ ብዘምስላ ልብሲ ወቂባ ትርአ ነበረት። እቲ ኣብ ቀረባ ዝጸንሐ ሙቾት ዝፈቱን ሕንቁቕን ማርክ አንቶኒ ነዚ ምስ ረኣየ ከም ዕላማ ክሊዮፓትራ እምብዛ ተመሰጠ። ኣብታ ምሸት ክሊዮፓትራ ንኣንቶኒ ኣብ ጃልባኣ ግብጃ ብምድላው ኣዘናግዓቶ። አንቶኒ ብወገኑ ንክሊዮፓትራ ካብ ናታ ዝዘያደ ግብጃ ክገብር ከም ዝኽእል ንምርኣይ እንግዶት ቀሪቡ ዓደማ። እንተኾነ ከም ዝሓሰቦ ይሰመረሉን። ንዝጎነፎ ፍሽነት ብዘይ ስልጡን ኣገባብ ናብ ዋዛ ለዊጡ ክስሕቕ ፈተነ። ክሊዮፓትራ በዚ ከይተገደሰት ናብ ዘምጽኣ ሰገረት። ከም ናይ ቄሳር ድማ በቲ ዝመለኸቶ ሜላታት ብቕጽበት ናብ ምርኮኛኣ ለወጠቶ። አንቶኒ ሓላፍነቱ ረሲዑ ዝወጠኖ ከይገበረ ንክሊዮፓትራ ስዒቡ ናብ ኣሌክሳንድርያ ዘኽዘኽ እናበለ ብምኻድ ሓጋይ ሙሉእ ምስኣ እናተሓጐሰ ኣሕለፎ። ክሊዮፓትራ ንኣንቶኒ ንምሳድ ዘይጽንቀቕ ሜላታት እያ ተፈልፍል ዝነበረት። ኣብ ዝሰላቸወሉ እዋናት ገለ ዘወናውን ወይ ዘሕጉስ ሜላ ብምፍጣር ለይትን ቀትርን ካብ ጎና ከም ዘይፍለ ገበረቶ። ምስኡ ሓቢራ ወይኒ ትሰቲ ትስዕስዕን ትጻወትን ድማ ነበረት። ኣካላዊ ምንቅስቓስ ኣብ ዝገብረሉ እዋን ቀሪባ ትርእዮ። ብለይቲ ኣብ ሰፈር ናይቶም ተራ ዜጋታት ካልእ ሰብ ተመሲሉ ኣብ ዝዛወረሉ እዋናት እውን ሓቢራቶ ትወፅእ ነበረት። ኣሌክሳንድራውያን ነዚ ዕንደራ ዝመስል ኣካይዳ ናይ አንቶኒ ኣይጸልእዎን እኳ ደኣ ፈተውዎ። ኣብ መወዳእታ ግን አንቶኒ ተበራበረ። ካብቲ ናይ ዕንደራ ህይወት ድማ ክወፅእ በለ። ንክሊዮፓትራ ተፋኒኡ ከዓ ሓላፍነቱ ንምፍጻም ናብ ሮማ ተመልሰ። ድሕሪ 6 ወርሒ ክሊዮፓትራ ካብ አንቶኒ ዝጠነሰቶም ማንታ ቆልዑ ተገላገለት። ን4 ዓመታት ዝኣክል ድማ እዞም ቆልዑ ንወላዲኦም ከይረኣይዎ ጸንሑ። ኣብቲ እዋንቲ ማርክ ንኦክታቪያን ብወሰን ሓፍቱ ዝኾነት ኦክታቪያ ተመርዓወ። 2 ቆልዑ ድማ ፈረዩ። ኣብ 37 ቅድሚ ልደተ ክርስቶስ ማርክ ንፓርትያ ክወርር ኣብ ዝወፈረሉ ንእግረ መንገዱ ናብ ክሊዮፓትራ ኣላገሰ። ወታደራዊ ዕማማቱ ብዘይ ዓወት ድሕሪ ምስላጡ እውን ናብ ክሊዮፓትራ ተመሊሱ ምሳ ተቐመጠ። ካብዚ እዋን ዝኔው ከዓ አንቶኒ ክሊዮፓትራ ህይወቱ ኣሌክሳንድርያ ድማ ቤቱ ኾና። ኣብ 36 ቅድሚ ልደተ ክርስቶስ ከዓ ብወግዕ ተመርዓዋ እሞ ካልእ ወዲ ወለደ። ኣብዚ እዋን እዚ ኣብ ሮማ ዝነበረት በዓልቲ ቤቱ ኦክታቪያ ኣብ ሓዳራ ጸኒዓ ነቲ መቃይሓ አንቶኒ ትጽበ ነበረት። ግዜ ምስ ነውሐ ግን ንአንቶኒ ክትበጽሖ ወሰነት። ናብ ወቕት መጽን ኣብ ኪናት ሓገዝ ዝኾኖ ተወሳኺ ዓቕሚ ሰብን ኣጽዋራትን ተማሊኣ ናብ ኣቴንስ ምስ በጽሐት ከዓ ካብ አንቶኒ ኣብ ኣቴንስ ክትጽበዮ እሞ ኣብኡ ክመጻ ምዃኑ ዝሕብር መልእኽቲ ተቐበለት። ክሊዮፓትራ ግን አንቶኒ ናብ ሰበይቱ ክኸይድ ትደሊ ነበረትን። ልቢ አንቶኒ ንምስላብ እሞ ካብ ዝሓሰቦ ንምጉንዳብ ከዓ ነብዐት። ኣብ ሃለፍታ ኣተወትን መግቢ ተሓረመትን። አንቶኒ በዚ ተተንኪፉ ነታ ኣቴንስ ናይ ምኻድ ውጥኑ ኣወንዘፎ። ኦክታቪያ ድማ ንሰብኣያ ከይረኸበት ንሮማ ተመልሰት። ሮማውያን በዛ አንቶኒ ኣብ ልዕሊ ኦክታቪያ ዘርኣያ ተግባር ነደሩ። ብዘይካዚ እውን ኣብ ሮማ ናይ ሓፂን ሰናቲም ንሱን ክሊዮፓትራን ዝርከቦ ምስልታት ተዘርግሐ። ብተወሳኺ ንገዛ ርእሶም ኣማልኽቲ ኢሎም ኣጠሚቖም ስለ ዝነበሩ እውን ኣብ ትዕዝብቲ ኣትዮም ነበሩ። ካብኡ ዝኸፍአ ግን አንቶኒ ኣብ ገለ ካብ ግዝኣታት ሮማ ንደቂ ክሊዮፓትራ ነጋውስ ሰየመ። ንወዳ ቂሳርዮን
ናይ ንጉስ ነገስ ዝብል ክብሪ ክህብ እንከሎ ንክሊዮፓትራ ድማ ንግስቲ ነጋውስ ኢሉ ሰየማ። በዚ ዝተቆጥዐ ኦክታቪያ ንባይቶ ሃገሩ ኣኪቡ ኣብ ልዕሊ ግብፂ ኩናት ንኽእውጁ ኣእመኖም። ኮነ ድማ ኣብ 31 ቅድሚ ልደተ ክርስቶስ ሓይልታት አንቶኒ ምስ ሰራዊት ሮማ ኣብ ገማግም ባሕሪ ግሪኽ ገጠሙ። ክሊዮፓትራ ነቲ ኩናት ስሳ ጀላቡ ኣኽቲታ ብኣካል ትከታተሎ ነበረት። ኣብቲ ግጥም ግን እቶም ድኹማት ሓይልታት አንቶኒ ብሰራዊት ሮማ ክሰዓሩ ተዓዚባ ካብቲ ቦታ ተኣልየት። አንቶኒ ነቶም ዝገጥሙ ዝነበሩ ሓይልታቱ ራሕሪሑ ኣሰር ክሊዮፓትራ ሰዓበ። ሮማውያን ድማ ነቲ ብፍቕሪ ክሊዮፓትራ ዓዊሩ ዝነበረ አንቶኒ ብገዛእ ውንኡ ይኸይድ ከም ዘይነበረ ወድኡ። ንዝቐጸለ 3 መዓልታት አንቶኒ ኣብ ጫፍ ብልሒ መርከብ ክሊዮፓትራ ተቐሚጡ ምስኣ ዝኾነ ዓይነት ዝርርብ ካብ ምክያድ ሓንጊዱ ቀነየ። ንግብፂ ተመሊሱ ድማ አንቶኒ ኣብ ናይ ብሕቱ ስፍራ ኮይኑ እናስቆርቆረ ክሊዮፓትራ ንወራር ሮማውያን ክትከላኸል ዝኽእላ ምድላዋት ተጻፍፍ ነበረት። ሰራዊቱ ኣብቲ ዝካየድ ዝነበረ ግጥማት ኢዶም ከም ዝሃቡ ሓበሬታ ዝበፅሖ አንቶኒ ከዓ ካብቲ ንብሕቱ ተዓጺሉ ዝነበረ ስፍራ ወፂኡ ነተን ዝተረፋ መዓልታቱ ተሓጊሱ ንኸሕልፈን ናብ ክሊዮፓትራ ኣምርሐ። ክሊዮፓትራ ብወገና ንኹሉ ነገራት ተደላትሉ ክጸንሕ ምእንቲ ኣብ ልዕሊ ነብሳ ብመርዝታት ከይተረፈ ብዝወሓደ ቃንዛ ነብሳ ክትቀትለሉ እትኽእለሉ መጽናዕትታት ተካይድ ነበረት። ብዘይክኡን መቓብር ዝኾና ውቅባ ኣዳራሽ ሃኒፃ ዝነበራ ኩሉ ስልማታት ኣብኡ ቀመጠቶ። ኣብ 30 ዓመታት ቅድሚ ልደተ ክርስቶስ ኦክታቪያ ናብ ኣሌክሳንድርያ ደበኽ በለ። ነዚ ዝፈለጠ አንቶኒ ንኦክታቪያን ንምግጣም ነቶም ዝሰረፉ ሰራዊቱ ምርሒው ናብኡ ገጽ በለ። ነቲ ኣብ ባሕሪ ዝካየድ ግጥም ንኽዕዘብ ድማ ብርኽ ዝበለ ስፍራ ሓዘ። ዘይከም ትጽቢቱ ግን ኣብ ክንዲ ግጥም ሰራዊቱ ንሮማውያን ኢድ ክነስእሎም ምስ መራኽቦም ክሓብርዎምን ተዓዘበ። ኣብዚ ግዜ እዚ ንአንቶኒ እቶም ፈረሰኛታት ኣህልኡ ከይተረፉ ጠለምዎ። እቲ ኣጋር ሰራዊቱ ብቐሊሉ ምስ ተሳዕረ ከዓ ክሊዮፓትራ ከም ዝጠረመቶ እናጨደረ ናብ ኣሌክሳንድርያ ተመልሰ። እቲ ኣብ ፍጹም ጭንቀት ተዋሒጡ ዝነበረ አንቶኒ ከይጎድኣ ዝፈርሐት ክሊዮፓትራ ከዓ ኣብቲ ዘስራሓቶ ናይ መቓብር ኣዳራሽ ኣትያ ብምሕባእ ንኣርዳእታ ከም ዝሞተት ክሕብሮ ኣዘዘተን። አንቶኒ ነዚ ሰሚዑ ስለ ዝኣመነ አንቶኒ ሕጂ እታ እንኮ ብህይወት እተቐጽለካ ምኽንያት ተኣለያ፣ ብህይወትካ ንኽትቅጽል ዘዳናዊ እንታይ ምኽንያት ኣለካ ኢሉ ኣልቀሰ። ብድሕሪ ዚ አንቶኒ ብቕጽበት ናብ መንበሪ ክፍሉ ብምኻድ ካብ ቦታ ኣውፂኡ ሕጂ ምስ ክሊዮፓትራ ዝሕወሰሉ እዋን ኣኺሉ እናበለ ንሓደ ካብ ኣገልገልቱ ንኸቐትሎ ኣዘዞ። እቲ ዝተኣዘዘ ኣገልጋሊ ግን ኣብ ክንዲ ዝቐትሎ ንገዛእ ነብሱ ቀተለ። አንቶኒ ጽቡቕ ጌርካ ከመይ ኣቢለ ክመውት ከም ዘለና ሓቢርካኒ ኢሉ ኣብ ከርሱ ብድፍረት ካራ ኣትዩ ኣብ ሶፋ ረፋዕ ኢሉ ወደቐ። ድሕሪ ግዜ ሃለዋቱ ፈለጠ እሞ ነቶም ዝጥምትዎ ዝነበሩ ኣገልገልቱ ቃንዝኡ ከሕጽርሉ ለመኖም። ንሶም ግን ድፍረት ሲኢኖም ሓዲጎም ሞ ተኣልዩ። ኣብ መጨረሻ ሓንቲ ኣገልጋሊት ክሊዮፓትራ ናብኡ መጺኣ ክሊዮፓትራ ብህይወት ምህላዋን ክትሪኦ ትደሊ ከም ዘላን ሓበረቶ። ክሊዮፓትራ ብህይወት ምንባራ ሰሚዑ እምብዛ ዝተደሰተ አንቶኒ ሰለይ እናበለ ናብ ኣፍ ደገቲ ዝነበረቶ ኣዳራሽ መቓብር በጽሐ። ክሊዮፓትራ ገስጋስ ሰራዊት ኦክታቪያን ኣፍሪሕዋ ደፊራ ነቲ ማዕጾ ናይቲ ኣዳራሽ ክትከፍቶ ደለይትን። ኣብ ክንድኡስ ንኣርዳእታ ገመድ ተጠቂመን ብመስኮት ስሒበን ከእትወኦ ሓብረተን። ንሳተን ድማ ከም ዝተባህለኦ ስሒበን ኣእተወኦ። ንአንቶኒ ሪኣ ኣብ ዓሚቕ ሓዘን ዝተሸመት ክሊዮፓትራ ኣብ ዓራታ ኣደቂሳ ደረታና ደስቐት አንቶና ኣምላኸይ ሰብኣይ ንጉሰይ ኢላ እናጨደረት በኸየት። አንቶኒ ንዘሕለፍዎ ሕጉስ ሕይወት ክትዝክር ክትነብር ከም ዘለዋ እምበር ክትግየሉ ከም ዘይብላ ምስ ተላበዋ ሕይወታ ሓለፈት። ኦክታቪያን ሰራዊቱን ኣብቲ ክሊዮፓትራ ዝነበረትሉ ውቅብ ህንፃ መቓብር ምስ በጽሑ ክሊዮፓትራ ናብ ውሽጢ ከኣትዉ ኣየፍቀደትሎምን። ኣብ ክንድኡ በቲ ብሬተ ዝተደልደለ ማዕጾ ንግስነታ ናብ ደቃ ኸረክቦ ተዘራረቦም ነበረት። ኦክታቪያን ግን ሓደ ምስ ኣዘራረብ ሰብ ጥራይ ከም ዝተርፍ ገይሩ ካልኦት መሳልል ተጠቂሞም ብላዕሊ ናብ ውሽጢ እቲ ዝነበረቶ ከኣትዉ ኣዘዘ። ገና እናተዛረበትን ከላ ከዓ እቶም ወታሃደራት ብላዕሊ ኣተውዋ። ንሳ ነዚ ምስ ረኣየት ሽቶል መዚዛ ነብሳ ክትቀትል ፈተነት። እንተኾነ ግን ቀልጢፎም ተቋጻጺሮም ነቲ ሽቶል ስለ ዘሕደግዋ ኣብ ኢዶም ወደቐት። ደቃ እውን ኣሰራሲዕቦም ተታሕዝሞ ንሳቶም እውን ዕጮም ማእሰርቲ ኾነ።
ኦክታቪያን ክሊዮፓትራ ንኣንቶኒ ክትቀብሮ ዕድል ሃባ ንሳውን ብኽብሪ ከም ዝቕበር ገበረቶ ድሕሪዚ ብሓዘን ተዋሒጣ ኣብ ዓራት ከተስተንትን ክትውዕል ጀመረት ንነብሳ ክትቀትል እንተፈተነት እውን ኦክታቪያን ኣብ ትሕቲ ጽኑዕ ሓለዋ ስለ ዘእተዋ ዕድል ኣይረኸበትን ሓደ እዋን ክበጽሓ ምስ መጸ ግን ዳርጋ ብዕረቕታ ብሃውሪ ኣብ እግሩ ተደፊኣ ብህይወት ክትነብር ከም እትደሊ ሓበረቶ ኦክታቪያን ድማ በዚ እቲ መልኮ ጥበብ ሓጺጹ ሸለል በላ ነብሳ ንኸይትቐትል ዝነበረ ሓለዋን ስግኣትን ድማ ፈኾሰላ ክሊዮፓትራ ካብ ዘውዲ ንግስነት ስለ ዝወረደት ኣንቶኒ ስለ ዝሞተ ወይ እውን ኦክታቪያን ከምታ ሓብታ ኣርሲኖይ ዝተዋረደቶ ከዋረደኒ ኢላ ስለ ዝሓሰበት ንሞት ትህወኽ ነበረት ብድሕሪ እዚ ብፍቓድ ኦክታቪያን መቓብር ኣንቶኒ በጽሐት ኣብቲ ናይ መቓብር ኣዳራሻ ተመሊሳ ከዓ ነብሳ ተሓጺባ ገለ ዝብላዕ ክሰናዳ ኣላ ሓተተት እቲ ዝኣዘዘቶ ምግቢ እናተዳለወላ እንከሎ ሓደ ሰብ ኣብ ዘንቢል ዝተመልአ ፍረ በለስ ሒዙ ናብኣ መጸ እቶም ሓለውታ ነቲ ዘንቢል ድሪኦም ዝጥርጥር ነገር ስለ ዘይረኸብሉ ሒዝዎ ንኽሓልፍ እሞ ንክሊዮፓትራ ድማ ክህባ ኣፍቀድሉ ክሊዮፓትራ ካብቲ ዘንቢል ዝመጻ ነገር በሊዓ ደብዳቤ ኣብ መጽሓፍ ኣትወት ነቲ ጸሓፈቶ ዓሽጋ ከዓ ናብ ኦክታቪያን ሰደደቶ ኦክታቪያን ነቲ ደብዳቤ ገንፂሉ እምበቦ እሞ ድሕሪ ሞታ ኣብ መቓብር ኣንቶኒ ክትቅበር ዝምሕፀን ጽሑፍ ኣንበበ በዚ ጽሑፋ ነብሳ ክትቀትል ከም እትኽእል ገሚቱ ከዓ ነቶም ሓለውቲ ክትትሎም ኮትኩሮ ኣዘዞም ክሊዮፓትራ ግን እቲ ትገብሮ ድሮ ጌራቶ ነበረት ኣብ ዝነበረቶ ብዝተቐልቀሉ ከዓ እታ ጓል 39 ዓመት ክሊዮፓትራ ኣብቲ ወርቃዊ ዓራታ ተጋዲማ ኣገልጋሊታ ድማ ኣብ እግራ ወዲቓ ጸናሓቶም ካልእ ብድኻም ተሰኒፋ ዝነበረት ኣገልጋሊታ ድማ ነቲ ካብቲ ዝተደፍአ ርእሳ ዝወደቐ ዘውዳ ከተስተኻኽል ጸናሓቶም ድሕሪ ሞታ ኣብ ኢዳ ክልተ ንኣሽቱ ትንኳዓት ተረኽበ በዚ ድማ ብመንከስቲ ናይ ሓደ ኣብ ውሽጢ እቲ ዘንቢል ተሓቢኡ ዝኣተወ መርዛም ተመን ተሰሚማ ከም ዝሞተት ይእመን ድሕሪ ሞታ ከም ለቦቦኣ ኣብ ጎኒ ኣንቶኒ ተቐብረት ክሊዮፓትራ እታ ናይ መወዳእታ ኣብ ስልጣን ጸንሐት ፈርዖን እያ ድሕሪ ሞታ ግብፂ ኣካል ግዝኣት ሮማ ኮይና እያ ቐጺላ ቄሳርዮን ወዲ ጁልየስ ቄሳር ስለ ዝነበረ እሞ ድማ ውዒሉ ሓዲሩ ስግኣት ከም ዝፈጥረሉ ዝገመተ ኦክታቪያን መምህሩ ብዝነበረ ተሓኒቑ ከም ዝቕተል ገበረ እቶም ካልኦት ደቃ ግን ኣብ ትሕቲ ኦክታቪያን ኮይኖም ከዓብዩ ናብ ሮማ ተላእኩ ዛንታ ጉዕዞ ንእስነት ክሊዮፓትራ ከዓ ምስ ኩሉ ቅያታቱ በዛ ኣብቅዐ ክቡራት ተኸታተልትና ንሎሚ ኣዳልናልኩም ዝነበርና መደብ እዚ ዝተኸታተልኩሞ እዩ ቤተሰብ ቻነልና ንምዃን ሳብስክራይብ ብምግባር ቻነልና ንኽድንፍዕን መደባትና ምስ እትፈትውዎን ድማ ሼር ብምግባር ሓገዝኩም ኣይፈለየና ኣብ ዝቕፅል መደብ ክሳብ እንድረኸብ ሰሰናዩ